ቀባእትን ቀረፅትን ኩሉ ግዜ ኣብ ዝተፈላለዩ እዋናት ንብዙሕ ኣጋጣሚታት ዝውክል ቅብኣታቶምን ቅርፆምን የቕርቡ እዮም። ንብዙሕ ኣጋጣሚታት ዝውክል፣ ንበዓላት ክኸውን ይኽእል፣ ንዝተፈላለዩ ኣጋጣሚታት ዝውክል ማለት እዩ። እዛ ንሎሚ ቀሪብናልኩም ዘለና ቀባኢ ድማ ኣስታት 40ን ልዕሊኡ ዝኸውን ስራሓትን ሰሪሓ ዘላ እያ። መንእሰይ ኤደን ተስፋያ ትበሃል። ንዝያዳ ሙሉእ ስራሓታ ናብዛ ትቕፅል መደብ ከስክረኩም እየ። ጋዜጠኛና ሲራክ ወረደ እዩ ኣዳልይዎ ዘሎ። ኣብ ዝተፈላለዩ እዋናት እውን ዓወታት ዳሓፈሰት እያ። ንዝያዳ ሙሉእ ትሕዝቶ ግን ናብኣ ከስክረኩም እየ። ሰናይ ምክትታል። ብተመክሮ ወይ ብልምዲ ሞያ ክጥረ ይኽእል እዩ። እዚ ብልምዲ ዝጥረ ሞያ ዓብዩ ናብ ዝበረኸ ደረጃ ክበጽሕ እውን ይኽእል እዩ። እንተኾነ፣ እቲ ብትምህርቲ ዝተደርዐ ሞያ ግን ካብቲ ብልምዲ ጥራይ ዝተጠረየ ሞያ ዝሓሸ ከም ዝኸውን ኣየጠራጥርን። ኣብ ሞያ ቅብኣ እንተመጺና፣ ሓደ ካብቲ ትኹረትን ርቀትን ጥበብ ጥራይ ዘይኮነ፣ እንተላይ ሳይንሳዊ ፍልጠት እውን ዘድልዮ ሞያ ከም ዝኾነ ብቐሊሉ ክንግንዘብ ንኽእል። ሓደ ሰብ ነዊሕ ናይ ስራሕ ተመክሮ እውን እንተሃለዎ፣ ብደረጃ ዓለም ተወዳዳሪ ዝኾነ ብቑዕ ስራሕ ከፍሪ ዘለዎ ተኽእሎ ሰፊሕ ኣይኮነን። ሓደ ቀባኢ ነቲ ዝጸንሖ ውህሉል ተመክሮ ብትምህርቲ ምስ ዘራጉዶ ጥራይ እዩ ኣብ ደረጃ ፕሮፌሽናል ወይ ብቑዕ ክበሃል ዝኽእል ደረጃ ክበጽሕ ዝኽእል። እኹል ትምህርቲ ዝሰነቐ ቀባኢ ናቱ ፈጠራውነትን ተበላሓትነትን ወሲኹ ግርማ ዝመልኦ፣ ንኣዒንቲ ሰሓብቲ ዝኾኑን ረዚን መልእኽቲ ዘለዎምን ድንቂ ስራሕ ክሰርሕ ዝኽእል። ናይዚ ኣብነት ድማ መንእሰይ ቀባኢት ኤደን ቴድሮስ እያ። ኤደን ቴድሮስ ዕድመ ንእስነታ ዘይከም መዛና ቆልዑ ኣብ ጎልጎል ክትጻወት ዘይኮነት፣ ብርሳስን ፒሮን ኣብ ወረቐት ክትስእል እያ ኣሕሊፋቶ። ንዝረኣየቶ ነገር ከምኡውን ነቲ ኣብ መጽሓፍ ዝነበረ ዝተፈለየ ናይ ትምህርቲ ስእልታት ብምድጋም ድማ ታህና ተውጽእ ነበረት። ሓደ መዓልቲ ግን ኤደን ሓምሻይ ክፍሊ ኣብ ዝወደአትሉ ክረምቲ ከም ቀደማ ኣብ ገዛ ኮይና ክትስእል ሓወቦኣ ተኽሊት ቴድሮስ ይሪኣ እሞ ድሌታን ዝንባሌኣን ብምርዳእ ናብ ቤት ትምህርቲ ቅብኣ ምራራ ወሰዳ። ኣብ ቤት ትምህርቲ ምራራ ን6 ወርሒ ማለት ቀዳማይን ካልኣይን ደረጃ ብምክትታል ከኣ ቅብኣን ቅድታቱን በብሓደ ፈለጠቶም። እዛ ፍጻመ ድማ ኣብ ህይወታ እምነ ኩርናዕ ኮነት። ካብዚ ተበጊሳ ድማ እያ ናይ ቅብኣ ክእለታን ዓቕማን ከተዕቢ ዝጀመረት። ሳት ኣብ ምራራ ክልተ ለቨል በብናይ 3 ወርሒ ማለት እዩ። ብካልእ ከዓ ኣሎ ከም ናይ ዩኒሴፍ ዝነበራ ሓደ ዓመት ዝኸውን ኣብ ቤት ትምህርቲ ከለና ኣብ ኤለመንታሪ ማለት እዩ። ኤደን ቴድሮስ ድሕሪ ዝወሰደቶ ትምህርቲ እምበኣር ነቲ ዝነበራ ጽምኢ ናይ ቅብኣ ንምርዋያ ነቒላ። ኣብ 2005 ድማ ኣሃዱ ኢላ ስራሓታ ሓደ ድሕሪ ሓደ ከተዕብዮም ጀመረት። እቲ ታለንት ናተይ ቀልጢፈ ስለ ዝፈለጥክዎ፣ ሞያይ ምዃኑ ምስ ፈለጥኩ ቀልጢፈ ናብቲ ስራሕ ኣትየ እምበር ዝደፋፍኣኒ ነገር የለን። ግን ኣብ ትምህርቲ ዝኾነ ነገር ናይ ስእሊ ዘለዎ ነገር ኣብቲ ትምህርቲ ክንምሃር ከለናስ ናይ ስቕ ኢልካ ናይ ምስኣል ባህርያት ነይርኒ። ሽዑ ካብኡ ቀልጢፈ ምስ ኣላለኽዎ እቲ ሞያይ ከዓ ቀልጢፈ ናብ ንኽመሃር ንኽሰርሓሉ ከዓ ኣትየ ማለት እዩ። ቀባእቲ ዝመርጽዎ ቀለምን ዝኽተልዎ ቅድን ከምኡ እውን ንኽሰርሑ ዝመርጽዎ ግዜ ክፈላለ ንቡር እዩ። ገለ ቀባእቲ ኣብ ኣብስትራክት ኣርት ከድህቡ እንከለዉ፣ ካልኦት ድማ ኣብ ኩቢዝም ይዝንብሉ። ቀባኢት ኤደን እውን ካብቲ ብዙሕ ቅድታት ቅብኣ ኣብ ሪያሊዝም ማለት ኣብ ክውን ነገር ዝተመርኮሰ ቅብኣ እያ ትሰርሕ። ኣብ ናይ ንግሆ ዘሎ ግዜ ድማ ንኽትሰርሕ እትመርጾ እዋን ምዃኑ እያ ትገልጽ። እዚ ፔይንቲንግ ክገብር ከለኹ ኣብ ግዜ ኣብ ናይ ንግሆ ዘሎ ሰዓታት ዝያዳ እቲ ኣነ ሙድ ሃሊኒ ደስ ኢሉኒ ዝሰርሓሉ ማለት እዩ። ኣብ ካልእ ዓይነት ስራሓት ግን ኣብ ዝኾነ ኣጋጣሚታት ክሰርሕ ይኽእል እየ። ናይ መዓልቲ ናጽነት ክኸውን ይኽእል፣ ናይ ዝኾነ ናይ 20 ሰነ ዋላ ክኸውን፣ ናይ ፌስቲቫላት ገለ ኣብ ዝኾነ እቲ ፔይንቲንግ ቅብኣታት ክቐብእ ከለኹ ግን ኣብ ገዛ ጽምው ዝበለ ኮይኑ ናይ ንግሆ ሰዓታት ክሳብ ፋዱስ ዘሎ ከዓ ዝያዳ ዝሰርሓሉ ማለት እዩ። ቀባኢት ኤደን ክሳብ ሕጂ 40 ዝበጽሕ ስርሓት ኣበርኪታ ትርከብ። ንኹሎም ስርሓታ ከም ብሌን ዓይኒ ብማዕረ እኳ ትፈትዎም እንተኾነት፣ ከምቲ ንእመት ስድራላታ ዝበሃል ግን ዝያዳ ኣብሊጻ ትፈትዎም ስርሓታ ከም ዘለዎ ኣይሓብአትን። እዚኣ ሕጂ ሓንቲ ካብተን ዝፈትወን ስራሕ እንድያ። ኣርእስታ ጻዕረኛ ጓል እንድየ ሂበያ ዘለኹ። ካብ ኩናማ፣ ካብ ናይ ብሄራትና ኩናማ ኮይና፣ ንሳተን ኩሉ ኣብቲ ህይወተን ምሽቲ ዝገብርኦ ጻዕሪ፣ ማይ ክወርዳ ኢለን ዝኸድኦ ገለ ኩሉ ኮይኑ፣ ኩሉ እቲ ረሃጻ ኣብ ዘሎ፣ እቲ ኤክስፕረሽን ኣብ ገጻ ዘሎ ገለ ኩሉስ ናይ ድኻም ግን ከኣኒ ምሽ በቲ ትረኽቦ ነገር ከኣንስ ሕጉስ ናይ ምዃን ነገር ሓሲብ ማለት እቲ ኤክስፕረሽን ኣብ ዘሎስ ክልተ በቲ ድኻም ኣሎ፣ በቲ ከኣ እቲ ፍሽኽታ ከኣ ነቲ ናይቲ ሓደ ነገር ትደልዮስ ምስ ረኸብካዮ ትህቦ ኤክስፕረሽን ማለት እየ ሓሲባ። እዚኣ ሓንቲ ካብተን ዝፈትወን ስራሕ እያ። ቁሩብ ግዜ ሂበ እየ ከኣ ሰሪሐያ። ደስ ትብለኒ። ብሕጂ እውን ጽቡቅ ገይረ ከኣ ዲቴይል ከኣ ክውድኣ እየ። ሓንቲ ካብተን ዝፈትወን ስራሕ ኮይና፣ ቅድሚ ሕጂ ኣብ 2014 ኤግዚቢሽን ገይረ ነይረ። ንሳ ከዓኒ ነዚኣ ትመሳሰል ስራሕ ሰሪሐ ነይረ። ናይ ትግርኛ ባህልስ፣ ኣብ ትግርኛ ዘሎ ሳዕስዒት እቲ ወናማት ከኣ ካብኡ ናብኡ ከኣ እቲ ሳዕስዒት ከኣ ፈላለ ወናማት ሕጂ ኣብኡ፣ እታ ስራሕ ብጣዕሚ ጽብቕቲ እያ ነይራ። ዋላ ካብ ሰባት ዝረኸብኮ ርእይቶ ጽቡቕ ስለ ዝነበረ እዚኣ ከዓኒ ቁሩብ እቲ ምቅይያራት ገይረ ደጊመያ ማለት እዩ። ዝወሰደለይ ግዜ ነዚኣ ክሰርሕ ክሳብ ከባቢ ወርሒ ወሲዱለይ። ኣብ ዝተፈላለየ ውድድራት ገለ ክኸውን ከሎ ከኣ የእትዎ እየ። ቀዳመይትን ካልኣይትን ወፂኣ ትፈልጥ እያ ኣብ ክልተ ውድድራት ማለት እዩ። እታ ኣርእስታ ወኒ እያ። እቲ ናይ ትግርኛ ብሄር ባህሊ ኮይኑ፣ እቲ ኩሉ ዝገብርኦ ልብሲ፣ ዋላ እታ ሓንቲ ዘይተመርዓወት ጓል ኣንስተይቲ ትገብሮ ልብሲ እያ ገይራ ዘላ። እቲ ፍሽኽታኣ፣ እቲ ምትዕጽጻፋ ገለ ኩሉ ከኣ ነቲ ወኒ ክገልጸለይ ደልየ። እቲ ክዳን ኩሉ ባህላዊ። ሕራይ እዚኣ ከኣ ዲፕ ቲንኪን ኣርእስታ። ዲፕ ቲንኪን ክንብል ከለና ማለት እቲ ዓሚቕ ኣተሓሳስባስ ዝበዝሕ ግዜ ኣብ ኣበሃህላ ገለ ኣብ ሓሳብ ዝኣተወ ሰብ ክንሰምዕ ከለናስ ኣብ ባሕሪ ሓሳብ እንድዩ ጥሒሉ ገለ ንብል ማለት እዩ። ሕጂ እቲ እዚ ኣብ ባሕሪ ዘሎ ነቲ ዕምቀት ናይቲ ሓሳብ እዩ ክገልጸለይ ደልየ። ባሕሪ ከኣኒ ኣዝዩ ገፊሕ ስለ ዝኾነ፣ እቲ ኣብ ውሽጡ ዘሎ ትሕዝቶ ብጣዕሚ ብዙሕ እዩ። ደሓር ምሽ ኬድካ ኩሉ ክትበጽሖ ዘይከኣል እዩ። ሕጂ እቲ ሓሳባቱስ ማዕረ ክንደይ ዓሚቕን ምሽ ክትበጽሖ ከኣ ከም ዘይትኽእል፣ ኣብ ኣዝዩ ዓሚቕ ሓሳብ ከም ዘሎ እያ ትገልጸለይ። እቲ ጻዕዳ መምረጺየይ፣ እቲ ዓቢ ሰብ መምረጺየይ ኣብዚ ከኣኒ ዝበዝሕ ግዜ ኣብ ንኣሽቱ ማለት ንቕድሜኻ ኢኻ ክስታይ ተብል፣ ኣብ ዓበይቲ ግን ምሽ ምስቲ ዕቤት ኣተሓሳስባኻ ገለ ምሽ እንዳዓሞቐ ስለ ዝኸይድ ብኸምኡ እየ እቲ ዓቢ ሰብ መሪጸ ዘለኹ ማለት እዩ። እዚ ኣብዚ ዘሎ ናይ ጫካ ነገር ናይ ኣዕዋፍ ገለ ዘሎ ከኣኒ ምስኡ ምስቲ ሓሳብ ዝተኣሳሰር ኮይኑ፣ በቃ ማለት እቲ ዘይብጻሕ ነገር ምዃኑ ምሽ ኣብ ዋላ ሓደ ነገርስ ግን ገለ ነገር ንኸተምጽእ ኢልካስ ኣብ ሓሳብ ትኣትዎ ነገራት እያ ትገልጸለይ። ብጣዕሚ ዝፈትዋ ስራሕ እያ። ኣብ ውድድራት ከኣ ኣብ ዝናር ጥበባት ኣዳልያ ኣብኡ እውን ተዓዊታ ኣላ። እቲ ናይ ዝናር ጥበባት መደብ ኣሎ ምስ ተባሃልኩ ኣብ ውሽጢ ሰሙን እየ ወዲኤያ ማለት እዩ። ሰሙን እያ ወሲዳትለይ። ካልኣይቲ ኮይና ተዓዊታ። ቀባኢት ኤደን ቴድሮስ ንዝተፈላለየ ኣጋጣሚ ዝውክል ስራሕ ክትሰርሕ ክኢላ እያ። ገሊኡ ብውልቃ ክኸውን ከሎ፣ ገሊኡ ድማ ምስ ከምኣ ቀባእቲ ብምዃን ኣዳልያቶ። ገለ ካብቲ ብሓባር ኮይና ዘዳለወቶ ድማ ኣብ ናይ ሃማደኤ ስራሕ ኮይኑ፣ ኣብ ቀዳማይ ዓመት ቀዳመይቲ ክትወጽእ እንከላ፣ ኣብ ዝቐጸለ ዓመት ድማ ካልኣይቲ ኮይና ክትዕወት ክኢላ። ኣብ ናይ ካርኒቫል ስርሓት እውን ካብ 2010 ክትሳተፍ ጀሚራ። ኣብ 2011 ድማ ሃገራዊ ግቡእ ንምፍጻም ምስ 24 ዙርያ ሳዋ ወሪዳ። ኣብ ሳዋ እውን ኣብ ቅነ ትምህርትን መንእሰያትን ክልተ ግዜ ቀዳመይቲ ኮይና ተዓዊታ። ድሕሪ ሓደ ዓመት ናብ ኣስመራ ተመሊሳ፣ ነቲ ጀሚራቶ ዝነበረት ናይ ካርኒቫል ስራሕ ክሳብ 2019 ቀጸለቶ። ካብ 2016 ጀሚራ እውን ኣብ ናይ ምምሕዳር ስርሓት ኮንትራት ብምሓዝ ክትሰርሕ ጀሚራ። እንተሓመቐት ድማ ክሳብ ራብዓይ ትወጽእ ነይራ። እዚኣ ትርእይዋ ዘለኹም ካብ ቅብኣታተይ ከኣ ካብ ሓንቲ ካብዘን ኣብ ናይ ዝሓለፈ ዓመት ናይ መበል 25 ብሩራዊ ኢዮቤል ናይ ሳዋ ዝነበረት ዘቕረብኩዋ ስራሕ እያ። ኣብ ዞባ ማእከል ማለት እዩ። ኣብ ዞባ ማእከል ኮይነ ነቲ ናይ ሳዋ ዝምልከት ዝሰራሕኩዋ ኣብ ዞባ ማእከል ብዝነበረ ውድድር ቀዳመይቲ ተዓዊታ። እታ ትሕዝቶኣ ከኣ ኣብ ሳዋስ ኣብ ውሽጢ 25 ካብ ዝተገበሩ ኣበርክቶታት እያ ነይራ እታ ኣርእስቲ። እታ ኣነ መሪጸያ ዘለኹ እዚኣ ከኣ እታ ናይ ማሕላ ማለት እዩ። ማሕላ ሓደ ካብቲ ኣብ ሳዋ ምስ ከድካስ እቲ ሓደ ካብቲ ትገብሮ ኣበርክቶ እዩ። መንእሰያት ንሳዋ ዝወርድሉ ብጀካ እቲ ናይ ሳዋ ኣብኡ ዘሎ እቲ ታዕሊም ገለስ እቲ ብዓቢኡ እቲ ትምህርቲ ኣሎ፣ ንኹሉ ዘጠቓለለ ማለት እዩ። እቲ ኣብኡ ዘሎ ኣርማር ከኣ ነቲ ንኽልቲኡ ዝገልጽ እታ ኣርማ ናይ ሳዋ ብኸምኡ ይእትያ ነቲ ናይ ትምህርትን ነቲ ናይ ታዕሊምን ክትገልጸለይ። በዚ ምኽንያት ከኣ ቀዳመይቲ ተዓዊታ። ዝወሰደለይ ግዜ ኣብ ዳርጋ ሰሙን ክተርፎ ከሎ እቲ ውድድር ስለ ዝፈለጥኩ ኣብ ውሽጢ ሰሙን እየ ወዲኣ፣ ግን ጽቡቕ ስራሕ ኮይናትለይ ኣብ ተዓዊታ ከኣ። ናይ ሃማደኤ ቅብኣይ እዚኣ ከኣ ኣብ 2018 ካብ ዝሰራሕክወን ስራሕ ኮይና፣ ደቂ ኣንስትዮስ ኣብ ውሽጢ ድሕሪ ናጽነት ብሓጺሩ ዝገበርኦ ኣበርክቶ፣ ኣብ ውሽጢ 26 ዓመት ዝገበርኦ ኣበርክቶ እያ ትገልጽ። እቲ ዝገብርኦ ኣበርክቶ ከኣ ደቂ ኣንስትዮ ኣብ ትምህርቲ፣ ኩሉ ነገር ብትምህርቲ ማለት እቲ ሕብረተሰብ እንድሕር ምዕቡል ሕብረተሰብ ክህሉ እንድሕር ኮይኑስ መጀመርታ ትምህርቲ፣ ንትምህርቲ ክትገልጸለይ ኢለ እተን ዝተመረቓ ይእትየን ዘለኹ ማለት እዩ። ካብኡ ከኣ ዋላ ወላድ ይሃልውስ ብኡ ኣይተረፋን። ኣብቲ ናይ ልምዓት፣ ኣብ ናይ ሞያዊ ትምህርትን ስራሓትን ኣብ ኩሉ ዝነጥፍኦ ንጥፈታት ከኣ ብዝርዝር ኣብዚ ስእሊ ኣቕሪበዮ ኣለኹ ማለት እዩ። ቀዳመይቲ ከኣ ተዓዊታ። እቲ ባክግራውንድ ኣብኡ ዘሎ ከኣ ባንዴራ ኤርትራ እዩ። መወከሊኡ ከኣ ኤርትራዊት ጓል ኣንስተይቲ ክብል ስለ ዝደለኹ ማለት እዩ። እዚኣ ካልኣይቲ ተዓዊታ ዘላ ኣብ 2019 ከኣ ምስ ናይ ኤርትራን ኢትዮጵያን ዝነበረ ሰላም ትገልጽ ኮይና፣ ሃፒነስ እያ ኣርእስታ። በቃ ምሽ ሰላምሲ ኩሉ ነገር ሕማቕ ዝነበረ ናብ ጽቡቕ ቀይሩስ፣ ዝኾነ ጓሂ ዝነበረ ናብ ሓጎስ ዝቕይር ኮይኑ፣ እዚኣ ትነጥር ዘላ ጓል ኣንስተይቲ ከኣ ካብቲ ዝነበረ፣ እዚ ብድሕሪኣ ዘሎ ደዘርት፣ ምሽ እቲ ደዘርት ማለት ዋላ ሓንቲ ነገር የለን። ነቲ ንሕማቕ ነገር ብሓጺሩ ገልጽ። እዚ ብቕድሚኣ ዘሎ ከኣ እቲ ዕምባባታት፣ እቲ ፊዮሪ፣ እቲ ልሙዕ ነገራት ከኣ ነቲ ኣብ ቅድሜና ዘሎ መጻእን ነቲ ንኸዶ ዘለናን ምሽ ሓደ ስጉምቲ እያ ትስጉም ዘላ። እሞ ከኣ እቲ ስጉምቲ ከኣ ኣዝዩ ነዊሕ እዩ። ካብ ኣጻምእስ ናብ ኣዝዩ ልሙዕ ነገር እያ ተብል ዘላ። እሱ መግለጺኡ ከኣ በቃ ምሽ እቲ ሰላም ዘምጽኦ ለውጥታት ንኽገልጽ ኢለ ኣቢለያ። እተን ኣብኡ ዝስዕስዓ ዘለዋ ኣንስቲ ከኣ መግለጺ ናይቲ ሓጎስ ማለት እዩ። ከኣ ከባቢ ክልተ ሰሙን ግዜ ወሲዳትለይ። ካልኣይቲ ኮይና ከኣ ተዓዊታ። ምስ ኣይዳ ኣብ ብዙሕ ዓይነት ስራሓት ኢና ብሓንሳብ ሰርሕና። ኣርቲስት እያ። ስፔሻሊ ኣብ ሪያሊዝም ዘተኮረ እያ ትሰርሕ። ናይ ብሓቂ ኣይዳ ከም ዕድሚኣ ኣይኮነትን። ብልክዕ ንሓደ ኣርቲስት ሓገዝ ወይ ደገፍ የድልዮ እዩ። ስድርኣ ደጊፎማ እዮም ናብዚ ደረጃ እዚ ንክትበጽሕ። ከምኡ እውን በዓል ቤታ እውን ግዜ ይህባ ነይሩ ንክትሰርሕ። ሙሉእ ግዜስ ይህባ እዩ። ኣይዳ ኣብቲ ትሰርሖም ስራሓት ብልክዕ ከም ዘሎ ነቲ ቅብኣ ስኒ ከም ዘሎ ካብ ካሜራ ስኒ ዘየፍሊ ገይራ እያ ተቕርቦ። ኣነ ብጣዕሚ እየ ዘድንቓ። ኣብዚ ናይ ፓራዲዞ፣ ናይ ሳዋ፣ ናይ ኤክስፖ ብሓንሳብ ሰሪሕና ነርና ኢና ምስ ኣይዳ። ብጣዕሚ በቃ እቲ ጻዕራ፣ እቲ ትጉህነታ፣ ግዜ ኣኽብሮት ዘለዋ፣ በዚ ከየድነቕኩዋ ኣይሓልፍን። ካብ ኩሉ ኣብ ከለር፣ ኣብ ፔይንቲንግ ማለት እዩ፣ ዓቕሊ ሓታት እዩ። ዓቕሊ ንሓደ ኣርቲስት ክህልዎ ዝግብኦ ነገራት እዩ። ኣይዳ እንኮላይ ብጣዕሚ ዓቃል እያ። በቃ ንሓደ ስእሊ ክትሰርሖ እንኮላ ግዜኣ ብልክዕ በቃ ኣብኡ እያ ትውፍዮ። ከም ወለዳ ትርእዮም ክብለካስ ይኽእል እየ ማለት እዩ። ናይ ብሓቂ ካብዚ ንላዕሊ እውን ክትቕጽሎ እየ ዝደሊ። መንእሰይ ኤደን ካብ ኣብ ካንቫስ ምቕባእ ሓሊፋ ካልእ ዝተፈላለያ ስርሓት እውን ትሰርሕ እያ። ቅርጻ ናይ ምህዞን ሰንዓን፣ ከምኡ እውን ኣብ ምምልኻዕ ናይ ውሽጢ ገዛ፣ እንዳ ሻህታት፣ መናፈሻ ኸኣ ትነጥፍ። ነቲ እተፍቅሮን ኣካል ህይወታን ዝኾነ ቅብኣ ኸኣ ብኸምዚ ትገልጾ። ቅብኣ ብዙሕ እንድዩ፣ ማሳ ዓሚቕ እዩ። ከምዚ ቀልጢፍካ ክሳብ ክትገብሮ ትኽእል ኣይኮነን። ግን ኣነ እንታይ ኢለ ምገለጽክዎ፣ ኣብ ውሽጥኻ ዘሎ ሓሳብሲ ንደገ፣ ብመንገዲ ስእልስ ንደገ ምውጻእ እዩ ኢለ ይሓስብ። ምኽንያቱስ ማሲ ገሊኡ ኣሎ ኣብ ውሽጥኻ ሓደ ነገር ትሓስብ እሞ ግን ክትገልጾ ዘይትኽእል ነገር፣ ግን እቲ ኣብ ውሽጥኻ ትሓስቦስ ኣብቲ ስእልስ ኣይውዳእን እዩ። ዋላ ኣብቲ ካንቫስ ኣቐሚጥካዮ ከማን ኣይውዳእ፣ መመሊሱ እዩ ዝፍልፍል። ግን ኣትሊስት ቁሩብ ምስ ኣውጻእካ ግን እቲ ናይ ውሽጥኻ ኣብ ካንቫስ ከተቐምጦ ከለኻስ ምስኡ ትዘራረብ ስለ ዘለኻ ቁሩብ እቲ ዕግበት ክመጽእ ይኽእል ማለት እዩ። መንእሰይ ኤደን ነቲ ህርመት ትርግታ ልባ ዘድምጾ ቅብኣ ክሳብ 2019 ክሰርሓሉ እኳ እንተኸኣለት፣ ኣብዚ ሕጂ ግዜ ግን ተመርዕያ ኣደ ቆልዓ ስለ ዝኾነት ከም ልባ ክትደፍኣሉ ኣይከኣለትን። ናይ መወዳእታ ዝሰራሕኩዋ ስራሕ እኮ 2019 ወርሒ 12 እዛ ናይ ኩናማ ማለት እዩ። ሓንቲ ኸዓ ዘይተወደአት ስእሊ ዝጀመርኩዋ ኸዓ ኣላትኒ። ሕጂ ግን ቁሩብ ምስ ቤቢ ስለ ዘሎ፣ ሓንሳብ ምስ ቤቢ ግዜ ስለ ዘሕልፍ ዘለኹ ንግዚኡ ቁሩብ የዕሪፈ ኣለኹ ማለት እዩ። ኣብ መወዳእታ እምበኣር፣ ቀባኢት ኤደን ንቅብኣን ቀባእትን ኣመልኪታ፣ ካብ ሕሉፍ ተመኩሮኣ ንኸተካፍለና ብዝተወከስናያ መሰረት፣ ዝሃበትና መልእኽቲ ናባኹም ብምባል መደብና ክንዛዝም። ብዛዕባ ቅብኣ ኣነ እንታይ ክብል ምደለኹ፣ ማለት ቅብኣስ ኣብ ዝኾነ ሰብ ዝርከብ ተውህቦ ኣይኮነን። ማለት ኣምላኽ ዝሃበና ፍሉይ ተውህቦ እንድዩ። ገሊኦም ሰባት ሕጂ ብትምህርቲ ጥራይ ከምጽዎ ዝጽዕሩ ሰባት ኣለዉ። ሕጂ ብልክዕሲ እቲ ተውህቦኻ ክትፈልጥ እሞ፣ ጽቡቕ ጌርካ ኸኣ ግዜ ሂብካ ኸኣ ክትሰርሓሉ ግዜ ይደሊ እዩ ኣርት። እቶም ኣርቲስት ከኣኒ እቲ ተውህቦኦም ዝፈለጡ ማለት እዩ። ነቲ ሞያኦምስ ብኽብሪ ክሰርሑሉ፣ ማለት ምስ ከም ንመሸቀጢ ወይ ንገንዘብ መእተዊ ጥራይ ዘይኮኑ ክጥቀሙሉ ዘለዉስ፣ ብልክዕ ነቲ ሞያኦምሲ ግዜ ሂቦም ክሰርሑሉ ከም ዘለዎም እዚኣ ከመሓላልፍ ይደሊ።